ስመይ ዶክተር ኣዳም ገብረእግዚኣብሄር ይበሃል። ኣባል ኢስት ኣፍሪካ ሜዲካል ሰንተር። ኣብ ሕጂ ግዜ ኣብ ካባላጋላ ከምኡ ከዓ ኣብ ኢንዴባ ብራንች ይሰርሕ ኣለኹ። ንሎም መዓልቲ ከም ኣርእስቲ ሒዝናያ ዘለና ነጥቢ ብዛዕባ ረኽሲ ናይ ማህፀን ኮይኑ ወይ ፐልቪክ ኢንፍላማቶሪ ዲዚዝ እዩ። ፐልቪክ ኢንፍላማቶሪ ዲዚዝ ክንብል ከለና ረኽስታት ናይ ማህፀን፣ ማህደር እንቋቑሖ ከምኡ ከዓ ሻምብቆ ማህፀን ዘጠቓልል እዩ። እዚ ሓደ ካብቶም ብብዝሒ ዝረኣዩ ረኽስታት ኣብ ደቂ ኣንስትዮ ኮይኑ ብፍላይ ከዓኒ ኣብ ዘይማዕበላ ሃገራት ወይ ከዓ ሰርድ ወርልድ ካንትሪስ ንብሎ ብብዝሒ ዝረአ ዓይነት ፀገማት እዩ። እዚ ሕማም ብውሕዱ 4 ካብ 100 ደቂ ኣንስትዮ የጥቅዕ ማለት እዩ ብስታቲስቲክስ ክንሪኦ ከለና። ስለዚ ብጣዕሚ ኣገዳሲ ኣርእስትን ክትዛረበሉ ዘለና ኣርእስትን ኮይኑ ስለ ዝረኸብናዮ ማለት እዩ። ቀዳማይ ምልክቱ ቃንዛ ኣብ ታሕተዋይ ክፋል ናይ ከብዲ ወይ ከዓ ኣብ ውሽጢ ጎሎ ቃንዛ። ካልኣይ ዝመፅእ ምልክታቱ ፈሳሲ ካብ ማህፀን፣ ፃዕዳ ወይ ብጫ ፈሳሲ፣ ሽታ ዘለዎ ፈሳሲ። ካልእ ምልክታት ክመፅእ ዝኽእል ኣብ ግዜ ርክብ ቃንዛ ወይ እውን ሓሓሊፉ ዝረአ መድመይቲ ካብ ማህፀን ወይ ከዓ ስፖቲን ንብሎ፣ ፔሪድ ኣብ ዘይብለን ግዜ ፈሳሲ ካብ ማህፀን ክረአ ይከኣል ማለት እዩ። እቲ ካልእ ከም ምልክት ዝመፅእ እቲ ረኽሲ ብጣዕሚ ብርቱዕ እንተ ደኣ ኮይኑ ከዓኒ ደቂ ኣንስትዮ ረስኒ፣ ተምላስ ከምኡ እውን ዕግርግር ምባል ክገብረለን ይኽእል ማለት እዩ። እቶም ጠንቅታት ናይዚ ቀንዲ ብርክብ ዝመሓላለፉ ባክቴርያስ እዮም። ክልተ ዓይነት ባክቴርያ ኣለውና። ሓደ ካብኡ ጎነርያ ንብሎ ወይ ከዓ ጅግ ዝበሃል ብትግርኛ፣ ካልኣይ ከዓ ክላሚድያ ዝበሃል ዓይነት ባክቴርያ እዩ። ክልቲኦም ካብ ብርክብ ዝመሓላለፉ ዓይነት ባክቴርያ እዮም። እዚኦም ካብቶም ብዙሓት ብርክብ ዝመሓላለፉ ሕማማት፣ ብቫይረስ ዝመፁ ሕማማት ከምኡ እውን ብፓራሳይት ዝመፁ ብርክብ ዝመሓላለፉ ሕማማት ኣለውና። ካብኦም ብፍሉይ ካብዞም ክልተ እዚኦም ኣብ ማህፀን፣ ማህደር እንቋቑሖ ከምኡ እውን ሻምብቆ ማህፀን ከጥቅዑ ይኽእሉ ማለት እዩ። ካልእ ናብ ከምዚ ዘቃልዑና ነገራት እንታይ እዮም ንዝብል፣ እዚ ሕማም ወይ እዚ ረኽስታት ናይ ማህፀን ብብዝሒ ኣብ ክሊ ዕድመ 15 ክሳብ 25 ዘለዋ ደቂ ኣንስትዮ ኢና ንሪኦ። እዚ ምኽንያት ከዓኒ እዘን ዕድመ ክልል ዘለዋ ደቂ ኣንስትዮ ብብዝሒ ኣብ ርክብ ዘዘውትራ ደቂ ኣንስትዮ ብምዃነን ዝለዓለ ተኽእሎ ናይ ረኽስታት ናይ ማህፀን ኣለወን ማለት እዩ። ካልኣይ ብዙሓት ሴክሹዋል ፓርትነርስ ወይ ከዓኒ ምስ ብዙሓት ሰባት ርክብ ትገብር እንተ ደኣ ኮይና እታ ጓል ኣንስተይቲ እዚ ረኽስታት ናይ ማህፀን ከዓ ብዝለዓለ ተኽእሎ ክረአ ይኽእል ማለት እዩ። ሳልሳይ ኣብ መፃምዲ ክረአ ከሎ ከዓኒ ሓደ መፃምዲ ረኽሲ እንተ ደኣ ኣለዎ ኮይኑ ወይ ብርክብ ዝመሓላለፍ ሕማማት እንተ ደኣ ኣለዎ ኮይኑ ነቲ ካልኣዩ ክመሓልፈሉ ስለ ዝኽእል ካብ በዓል ቤተን ወይ ካብ መፃምዳ ክሓልፋ ይኽእል ማለት እዩ። ካልእ ከም ጠንቂ ዝመፅእ ሕሉፍ ወይ ከዓ ፕሪቪየስ ረኽስታት እንተ ደኣ ነይርዋ ናይ ማህፀን ወይ ፕሪቪየስ PID ንብሎ እንተ ደኣ ነይርዋ ካልኣይ ግዜ ረኽሲ ናይ ምግባር ተኽእሎታት ከዓ ዝለዓለ እዩ ማለት እዩ። ቃንዛ ኣብ ታሕተዋይ ክፋል ናይ ከብዳ ወይ ኣብ ፐልቪክ ኤርያ ንብሎ ቃንዛ እንተ ደኣ ኣሎ ኮይኑ ወይ ፈሳሲ ካብ ማህፀን እንተ ደኣ ኣለዋ ኮይኑ እዚ ከም መበገሲ ኮይኑ፣ ካልኣይ ኣብቲ ኣካላዊ መርመራ ንገብረላ ከለና ዝስምዓ ቃንዛታት ኣሎ ወይ ከምኡውን መርመራ ጌርካ ካብ ውሽጢ ማህፀን ዝፈስስ ፈሳሲ ክትሪኦ ትኽእል ማለት እዩ። ቀፂሉ ዝግበር መርመራታት ኣሎ። ንሱ ካብቲ ፈሳሲ መርመራ ወሲድካ እንታይ ዓይነት ጠንቂ ኣለዎ እውን ክትፈልጦ ትኽእል። ስካን ወይ ኣልትራሳውንድ ብምግባር እውን ኣብ ከባቢ ማህፀን፣ ኣብ ማህፀን ዝኾነ ምልክታት ናይ ረኽሲ ኣሎን የለን ክረአ ይከኣል ማለት እዩ። እቲ ኣገዳሲ ነጥቢ ከዓኒ እዚ ረኽሲ ናይ ማህፀን ዝበዝሐ ግዜ ብርክብ ዝመሓላለፍ ፀገማት ስለ ዝኾነ ካልኦት ብርክብ ዝመሓላለፉ ሕማማት ከይህልዋ እውን እታ ጓል ኣንስተይቲ መርመራ ክትገብረላ ይከኣል ማለት እዩ። ካልኦት ብርክብ ዝመሓላለፉ ሕማማት ከም በዓል HIV ኣሎ፣ ከም በዓል ወይቦ ኣለዉ። ነዚኦም እውን ቸክ ምግባር ከም ሲፍልስ ንብሎ ወይ ከዓ ፍንጣጣ፣ ኩሎም እዚኦም ቸክ ብምግባር እውን ካልእ ተወሳኺ ሓገዝ ክገበረላ ይኽእል ማለት እዩ። ኣብ ሕክምናዊ ሸነኹ ክንመፅእ ከለና እንታይ እዩ፣ ንምንታይ ኢና ንሕክሞ ንዝብል ብዙሕ ፀገማት ስለ ዘለዎ፣ ኣብታ ጓል ኣንስተይቲ ከምፅኦ ዝኽእል ሳዕቤናት ስለ ዘለዎ ኣብ ግዜኡን ቀልጢፍካ ክሕከም ኣለዎ። ስለዚ ከምዚ ዓይነት ተርእዮታት ዘለወን ደቂ ኣንስትዮ ቀልጢፈን ሕክምና ብምምፃእ መድሃኒታት ክወስዳ ክኽእል ኣለወን። ስለዚ ከምቲ ኣብቲ መእተዊ ዝበልናዮ እዚ ሕማም ናይ ባክተርያ ረኽሲ እዩ። ካብቶም ባክተርያ እውን ብሓደ ዓይነት ባክተርያ ዝመፅእ ኣይኮነን፣ ብብዙሓት ዓይነት ባክተርያ እውን ክመፅእ ስለ ዝኽእል ብናይ ረኽሲ መድሃኒታት ብምውሳድ ክሕከም ይከኣል ማለት እዩ። እቲ ካልእ ኣገዳሲ ነጥቢ እዚ እንታይ እዩ? መፃምዲ እንተ ደኣ ኣለዋ ኮይኑ እቲ መፃምዳ እውን ግድን ክሕከም ኣለዎ፣ ምክንያቱ ብርክብ ዝመሓላለፍ ስለ ንብል ዘለና። ኣብኡ ፀኒሑ እውን ካልኣይ ግዜ ናብኣ እውን ክምለሳ ስለ ዝኽእል እቲ ረኽሲ ክልቲኦም ኣብ ሓደ ግዜ ሓኪምካ እቲ ረኽሲ ኣብ ግዜኡ ከተጥፍኦ ክትክእል ኣለካ ማለት እዩ። ካልእ ንባዕሉ ኣብዚ ግዜ እዚ መድሃኒት ኣብ ትወስደሉ ዘላ ግዜ እውን እታ ጓል ኣንስተይቲ ካብ ርክብ ክትሕረም ኣለዋ ወይ ርክብ ክትገብር የብላን ማለት እዩ። ካልእ እቲ ቀንዲ ምኽንያት ስለምንታይ ኢና ንሕክሞ ንዝብል፣ ደቂ ኣንስትዮ ተደጋጋሚ ረኽሲ ናይ ማህፀን ምስ ዝገብራ ሓደ ካብቲ ነዊሕ ግዜ ምስ ዝኸይድ ፀገማት ክሮኒክ ፔይን ኣሎ ወይ ቃንዛ ናይ ውሽጢ ጎሎ ወይ ቃንዛታት ናይ ማህፀን ኮይኑ ብዙሕ ብርቱዕ ቃንዛ ኮይኑ ኣብ ህይወተን እውን ብዙሕ ፀገማት ከምፃለን ዝኽእል ቃንዛ ኣለዎን ኣብ ርክብ ይኹን ኣብ ካልእ ነገር ፅልዋታት ክገብር ስለ ዝኽእል ነዚ ንምክልኻል ክንሕክሞ ኣለና። እቲ ካልእ እቲ ረኽሲ ካብ ማህፀን ናብ ሻምብቆ ማህፀን ከምኡ እውን ናብቲ ማህደር እንቋቑሖ ስለ ዝኸይድ እቶም ቱቦታት ናይ ማህፀን ከፅብቦምን ክዓፅዎምን ስለ ዝኽእል፣ እዚ እውን ቀዳምነት ጌርካ ክትሕክሞ ኣለካ ነዚ ንክትከላኸል ማለት እዩ። እዞም ቱቦታት እዚኦም እንተ ደኣ ተዓፅዮም እቲ ቀንዲ ዝመፅእ ፀገማት ናይ ወሊድ ፀገማት እዩ። ስለዚ ተደጋጋሚ ረኽሲ ናይ ማህፀን ዘለዋ ጓል ኣንስተይቲ ናይ ምውላድ ፀገማት እውን ክገብረላ ስለ ዝኽእል ነዚ ንምክልኻል ሓደ ካብቲ ንሕክሞ፣ ነዚ ንክትከላኸል ኣለካ ኢልካ ኢኻ ትሕክሞ ማለት እዩ። እቲ ካልእ፣ ምናልባት ረኽስታት ናይ ማህፀን እንዳሃለዋ ወይ እዚ ቱቦታት ንብሎ ዘለና ናይ ማህፀን እንተ ደኣ ፀቢቡ ወይ ተዓፅዩ እንተ ደኣ ጥንሲ ጋኒፉ ከዓኒ እቲ ጥንሲ ካብ ማህፀን ወፃኢ ወይ ኣብ ዘይንቡር ቦታ ኤክቶፒክ ፕሬግናንሲ ንብሎ ኣብ ሻምብቆታት ናይ ማህፀን ክኸውን ይኽእል፣ ካብኡ ወፃኢ ጥንሲ ከጋጥም ይኽእል ማለት እዩ። ስለዚ እዚኦም እቶም ቀንዲ ኮምፕሊኬሽንስ ንብሎም ወይ ከዓ ንምሱ ዝመፁ ሳዕቤናት ናይዚ ረኽሲ እዮም። ነዚ ንምክልኻል ከዓ እቲ ቀንዲ ሕክምና የድልዮ ማለት እዩ። ኣብ መወዳእታ ክንዛረቦ ንደሊ ስለ ብኸመይ ክንከላኸሎ ንኽእል ዝብል፣ ከምቲ እቲ መእተዊ ዝበልናዮ ሕጂ እውን እቶም ኣቃላዕቲ ፋክተርስ ንብሎም ናብ ከምዚ ዘቃልዑኻ ነገራት፣ ሓደ ካብኣቶም፣ ብርክብ ስለ ዝመሓላለፉ ምስ ብዙሓት ሰባት ርክብ ትገብር እንተ ደኣ ኮይንካ እዚ ዝለዓለ ተኽእሎ ኣለዎ። ስለዚ ኣብ ርክብ ትገብረሉ ግዜ መከላኸሊ ምጥቃም ሓደ ካብቶም ቀንዲ ነዚ ሕማም ክንከላኸለሉ ንኽእል ሜላ እዩ። ስለዚ ብኮንዶም ዲኻ ክትራኸብ ዘለካ ወይ ካልኦት መከላኸሊ ሜላታት ተጠቂምካ፣ ካብዚ ኢንፌክሽን እዚ ክንከላኸሎ ንኽእል። እቲ ካልእ ክንገብሮ ንኽእል ከዓኒ ኣብ ካፕልስ ዝኾኑ ወይ ከዓ ሰብ ሓዳር እንተ ደኣ ኮይኖም ከዓ ሓደ ምስ ሓደ ምጽናዕ ካብ ወፃኢ ምስ ካልእ ሰብ ክትራኸብ ስለ የብልካን ማለት ነዚ ብምግባር እቲ ሕማም ካብ ካልእ ከይለግበካ እውን ክትከላኸሎ ትኽእል ማለት እዩ። ሕጂ ከምዚ ዝበልናዮ፣ እዚ ሕማም ሓደ ካብቶም ብብዝሒ ኣብ ደቂ ኣንስትዮ ዝረኣዩ ፀገማት ብምዃኑ፣ ብፍላይ ካብ ክሊ ዕድመ 15 ክሳብ 25 ዘለዋ ደቂ ኣንስትዮ ዝለዓለ ተኽእሎ ስለ ዘለዎ ከምዚ ዓይነት ምልክታት ዝተረኣየ ጓል ኣንስተይቲ ቀልጢፋ ኣብ ሕክምና ብምምፃእ እቲ ዝድለ ኣገልግሎት ናይ ሓገዝ ናይ ሕክምና ክትረክብ ስለ ትኽእል፣ ኣብ ሕክምና ናብ ኢስት ኣፍሪካ ሜዲካል ሰንተር ብምምፃእ እውን እኹል ዝኾነ ኣገልግሎት ክትረኽባ ትኽእላ ማለት እዩ።